ዌልካም ዌልካም ኩልኻትኩም። ሓንቲ ነገር ኣብዚ መፅእ ከለኹ ሕጂ ምሳኹም ሸር ክብል ደልየ። መብዛሕትኡ ግዜ ነው ሓንቲ ክላይንት ናተይ ኣቢላትኒ ማለት እያ። ብዙሕ ምስኣ ሰሪሐ ብዙሕ ብዙሕ ብጣዕሚ ፅቡቅ እውን ፕሮግረስ ኣርእያ ማለት እዩ። ኣሜን ብጣዕሚ ብዙሕ ኣብ ሂወታ ሲ ብዙሕ ብዙሕ ምቕያር ኣርእያ ማለት እዩ። ኣብ ስራሓ ድዩ፣ ሓድሽ ገዛ ምግዛእ ድዩ፣ ኣሚን ኣብ ኩሉ ኣብቲ ናታ ሪሌሽንሽፕ ድዩ፣ ዋላ ንነብሳ ቴኬር ምግባር ድዩ፣ ኣብ ጥዕና ኩሉ ማለት እዩ። ራይት፣ ምስኣ ኦልሞስት 2 ዓመት ዝኸውን ሰሪሐ፣ ሕጂ እውን ሰርሕ ኣለኹ ማለት እዩ። ብጣዕሚ እዚኣ ብጣዕሚ ሰክሰስፉል ዝኾነት ኣሜሪካዊት ኣብዚ ማለት እዩ። ግን ሓደ ነገር ደበለኒ ምስኣ እውን ዝዛረብ ክርስቲያን ካውንስሊንግ ይገብር እየ። ሶ ዲፐንድስ፣ ምስ ክርስቲያን ጥራሕ ኣይኮንኩን ዝሰርሕ፣ ግን ምስ ክርስቲያን ካውንስሊንግ ክገብር ከለኹ ምስቲ ሰብ ደብል እየ ዘብል ማለት እዩ። ሓደ ነገር ኩሉ ግዜ ዘዘኻኽሮ ናተይ ክላይንት ወይ ዝኾነ ሰብ ማለት እዩ፣ ንነብሰይ እውን ማለት እዩ። መብዛሕትኡ ግዜ እቲ ፅቡቅ ዝሓለፍናዮ ወይ እቲ ፅቡቅ እግዚኣብሔር ዝገበረልና ንርስዖ ኢና፣ ራይት? እስፔሻሊ ኣብ ሕማቅ ግዜ ክኸውን ከሎ፣ ላይክ ክፀበካ ከሎ፣ ዝኾነ ነገር ከምቲ ዝመደብካዮ ኣይከውንን፣ ወይ ከዓ ንሓደ ፅቡቅ ነገር ረኺበየልካ ነን ገለ ፀንሓካ ምሽ ናይ ህይወት ነገር ማለት እዩ። ሕጂ ሓደ ሓደ ግዜ እንታይ ይኸውን፣ ክንዲ ነቲ ዝሓለፈ ንርኢ ማለት እግዚኣብሔር እንድሕር ኣሚንናዮ፣ እዚ ናይ እምነት ተኣሽሙ እዩ፣ ራይት? እንድሕር ኣሚንናዮስ ኩሉ ነገር ኣብ ግዚኡ ከም ዝገብሮ፣ ራይት? ኣብ ግዜና ዘይኮነስ ኣብ ግዚኡ ከም ዝገብሮ ኣሚንና ነቲ ታሪክ ዝገበረልና እውን ርኢና፣ ይንዎ ሕጂ እውን ኣብ ኢድካ እዩ ዘሎ ኢልና ንክነብል ሓደ ሓደ ግዜ ብጣዕሚ ይብለና እዩ ማለት እዩ፣ ይብርትዓና እዩ ማለት እዩ። ሕጂ ሓደ ሓደ ግዜ እንታይ ኩልና እንታይ የድልየና እዩ? ሪማይንደር ወይ ምዝኽኻር። ብጣዕሚ ቁርብ ምልስ ኢልካሲ እቲ ህይወትካ እንድሕር ሪኻዮ፣ እቲ ታሪክካ እንድሕር ሪኻዮ፣ እግዚኣብሔር ዝገበረልካ እንድሕር ሪኻዮሲ ከመይ ጌርካ ኢኻ እሞኒ ከይኣመንካ ተኣሽሙ ክትብል፣ ራይት? ከመይ ጌርካ ከይኣመንካሲ ሳቅ ክትብል ወይ በቲ ሕማቅ ኩነታት ኣብ ዙርያኻ ዘሎሲ ክትርበሽ ማለት እዩ። ያ ሕማቅ ነገራት ክኸውን እዩ ኣይከውን ይበለን እግዚኣብሔር እውን፣ ግን ነቲ ሕሉፍ ርኢኻ ተመስገን ይጋደ ሕጂ እውን ኣብ ኢድካ እዩ ዘሎ ኢልና ክነብል ኣለና። እሞ እዚኣ ምሳኹም ሸር ክገብራ። ቻው።